ኣብ ዞባ ሰሜናዊ ቀይሕ ባሕሪ ክካየድ ብዝጸንሐ መደባት መሃይምነት ናይ ዘጥፉ ዜጋታት ቁጽሪ ብልዕሊ 48 ሚእታዊት ክብ ዝበለ ተገሊጹ። እዚ ዝተሓበረ ብምኽንያት 8 መስከረም ኣህጉራዊ መዓልቲ ምጥፋእ መሃይምነት ኣብ ከተማ ፋዕበት ኣብ ዝተኻየደ ስነ ስርዓት ኮይኑ እዚ ውጽኢት እዚ ክርከብ ዝተኻእለ ዝርግሐ መምሃሪ ነቑጣታት ብ55 ሚእታዊት ዕቤት ስለ ዘርኣየ ምዃኑ በሪሆም መደብ መጥፋእቲ መሃይምነት መሰረት ቀጻለ ትምህርቲ ስልጠናን ምምንጋስ ማሕበራዊ ፍትሕን ዝበለ ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ትምህርቲ ንዓበይትን ሚድያን ኣቶ ገብረዝግህ ድማም ኣብ ዞባ ሰሜናዊ ቀይሕ ባሕሪ ዝተረኣየ ገስጋስ ምጥፋእ መሃይምነት ዘተባብዕን ንዝለዓለ ዓወት ድርኺት ዝፈጥርን ከም ዝኾነ ብምግላጽ መደብ ምጥፋእ መሃይምነት ኣብ ሃገርና ብሓፈሻ ብርሑቕ ገጠራት ድማ ብፍላይ ብምልኣት ንምትግባር ዝሰላሰል ዕማም ብውህደት ክቕጽል ከም ዝግባእ ኣስሚሩሎም። ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ኣቶ ረሺድ ዑስማን ብወገኑ ኣብ ምጥፋእ መሃይምነት ከይተደረቱ ክሳብ ናይ ካልኣይ ደረጃ ትምህርቲ ብምሸታዊ ዝቕጽልሉ ባይታ ከም እተጣጥሐ ብምሕባር ኣብ ዞባ ፋዕበት ኣብ ዝሓለፈ 3 ዓመታት 7 ደቂ ተባዕትዮ ዝርከብዎን 81 ዜጋታት ኣብ ናይ 12 ክፍሊ ሃገራዊ መልክዓ ፈተና ተፈቲኖም ክሳብ ብደረጃ ዲግሪ ክመሃሩ ምኽኣሎም መርኣያ ናይቲ ዝካየድ ዘሎ ጻዕሪ ምዃኑ ኣብሪሆም ኣብቲ ዞባ ዝርግሐ መደብ ምጥፋእ መሃይምነት ብ74 ሚእታዊት ክብ ከም ዝበለ ዝጠቐሰ ኣብ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ሓላፊ ኣህድ መሰረታዊ ትምህርቲ መምህር ዓሊ ኣሕመድ ድማ ካብቶም መሃይምነት ዘጥፉ ዜጋታት እተን 9 ሚእታዊት ደቂ ኣንስትዮ ምዃነን ብምብራ ዝተርፍ ዕማም ንምትግባር ተራ መሓደርቲ ክዓዘዝ ጸዊዖም ብመደብ ምጥፋእ መሃይምነት ናብ ካልኣይ ደረጃ ትምህርተን ዛዚመን ኣብ ዝተፈላለዩ ንጥፈታት ተዋፊረን ዝርከባ ደቂ ኣንስትዮ ንኤሪና ኣብ ዝሃቦ ሓበሬታ ፍልጠት ቀሲመን ኣብ ስራሕ ተዋፊረን ኣፍራይነተን ከረጋግጻ ከም ዝኽኣላ ገሊጸን ኣብ ዞባ ዓንሰባ ዝረአ ብርሰት ኣግራብ ንምግታዕ ዕቱብን ውህድን ምቁጻር ክካየድ ቤት ጽሕፈት ቁጽር ኣግራብ እንስሳ ዘገዳምን ጸዊዑ ሓላፊት ቤት ጽሕፈት ኣቶ ደበሳይ ወልዳይ ኣብ ዝሃቦ ሓበሬታ ኣብ ውሽጢ ዝሓለፈ 2 ዓመት ልዕሊ 2627 ኩንታል ፈሓምን 1943 ኩንታል ጥሉል ዕንፀይትን ብዘይሕጋዊ ኣገባብ ናብ ከተማታት ክኣቱ ከም እተታሕዘ 217 ዘይሕጋዊ ነጋዶ ድማ ተኸሲሶም ናብ ፍርዲ ከም ዝቐረቡን ከም እተቐጽዑን ኣፍሊጦም بمسرت زبرس أقرب ب500 ሚእታዊት ዕቤት ከም ዝረኣየ ዝተቐሰ ኣቶ ደበሳይ ኣብ በራሚልን ካልእ መትሓዝን ብምዕሻግ ብናይ ገዛ መካይን ዝግበር ዘይሕጋዊ ንግዲ ዕንፀይትን ፈሓምን ንተቋጻጸርቲ በዳይ ኮይኑ ዘሎ ምዃኑ ብምሕባር ነዚ ዘይሕጋዊ ተግባራት ብተሳትፎ ኮማትን ዓድታትን ንምግትኡ ምስ ኣመሓደርቲ ንኡሳን ዞባታትን ከባቢታትን ብምትሕብባር ብዝተኻየደ ሰፊሕ ጎስጓስ ዓድታት ደሞዝተኛታት ሓለዋ ክገብራ ኣብ ስምምዕ ከም እተበጽሐ ኣብሪሆም برسات أقرب نمكتا استند في حقي بقبر نخسرح عقمي أبلات كمو أبيات فردي نمعباي سلطنات كم توهبهم بزيد ما أبز وانزي بيين أب مهاب سن حمد نوقات كم تمحي شارد ديوم جلس بجرادين كينو تستفقد الله مريت مسفاح بالعلا أقرب عنوات يوردو كم زلو استغساتو دبساي عدتات نتي كونتات بقبو نخقوطات روز كايد قوسقوساتن ركباتن كدفالو كم زقبا أسمير اللوم حلاف بيت صفت كوتسرن أقرب إنسا زقدام أبزوبا عن سباتو دبساي ولدا ياب موداتا ኣብ ዞባ ዓንሰባ ብመንግስቲ ዝተዋፈሩ ዘለዉ ኣግራብ 16 ጥራይ ምዃኖም ነቲ ንምቁጻር መደብ ኣኽዲቦ ከም ዘሎ ብምግላጽ ዝምልከቶ ኣካል ቆላሕታ ክገብረሉ ኣዘኻኺሮም ምምሕዳር ዞባ ማእከል ሞያውን ኣካዳሚያውን ዓቕምን ብቕዓትን ኣባላቱ ብምዕባይ ዝህቦ ኣገልግሎት ንምድንፋዕ ከካይዶ ጽንሐት ጻዕሪ ብምቕጻል ን130 ኣባላት ናይተን ኣብ ትሕቲኡ ዝነጥፋ ትካላት ስልጠና ይህብ ኣሎም ኣብ ምምሕዳር ዞባ ማእከል ሓላፊ ምሕደራን ምምዕባል ዓቕሚ ሰብን ኣቶ ሱሌማን ዮሱፍ ነሪና ኣብ ዝሃቦ ሓበሬታ ንኡሳን ዞባታት ቁፅሪ ነበርተን እናወሰኸ ይመጽእ ስለ ዘሎ ነበርቲ ስሉጥን ጽፉን ኣገልግሎት ክረክብ ምእንቲ ዞባ ምስ መሻርክቲ ብምትሕባር ናይ ሕሳብ ምሕደራ ንብረትን መሰረታዊ ትምህርቲ ኮምፒተርን ከም ዝወደበ ሓቢሮም ኣብ መሓደርቲ ንኡሳን ዞባታት ጸጥራትን ኣባሻውልን ኣብ ዝሃቦ ርኢቶም እቲ ስልጠና ንብሉጽነት ዝውሃብ ኣገልግሎት ሓጋዚ ምዃኑ ብምምልካት ከምዚ ዓይነት ስልጠናታት ቀጻልነት ክህልዎ ተላብዮም سلطنا زهب زلو ممهران بوغنم سلطنتي رخيبمو زلو عدل ربحو بقبو تنزيبم بحيال دليتن وننك كتاتلو الزخاخيرم سلطنتي بوغنم زغسمو زلو تمرتي نبقعتم زبرخ مخانو بمتقاس بتكهنتن بزي تقلباتنتن كسرحلو زلوم قربنات الرقاقيصم ممحدار زوبا ماكل ابز حلف عمت نلي شمون تميت عبالاتو بستفلالي عودتات كم سلطنه يفلات دقوم أب تمرتي عوتات كوينهم وحس متأن تشبوت رأى نخوننو مس ممهران بمتحبارة ممزانهم بزلع لك نطف مخانهم نبرتي كتماكرن مساكاية منستر تمرتي أبتي نزوبا أبز قبر وركب قليت نساتهم أبزها بريتو تزرق حزولو أبيات تمرتن ترخيب زولو عدلاتن بزقبا نخطق أملو
ውህደት ኩሎም ኣካላት መንግስቲ ብቐንዱ ድማ ናይ ወለድን መምህራንን ኣገዳሲ ምዃኑ ኣስሚሮምሎም ሓላፊ ቤት ጽሕፈት ሚኒስትሪ ትምህርቲ ኣብቲ ንዞባ መምህር ዮሴፍ ዕቑባ ስላሴ ብወገኑ ኣብ ትምህርቲ ዝግበር ወፍሪ ንኽዕወት ወለዲ ንደቆም ናብ ማእዲ ትምህርቲ ክልእኩ ኩነታቶም ብቐጻሊ ክከታተሉ ከምኡውን መነባብሮ መምህራን ንምምሕያሽን ዘጋጥሙ ብድሆታት ኣብ ጊዜኡ ንምፍታሕን ጻዕርታቶም ክብከብሉ ኣዘኻኺሮም ህዝቢ ንመምህራን ዘለዎ ሓልዮትን ኣተሓሕዛን ዝምስገን ምዃኑ ዝጠቐሰ መምህር ዮሴፍ ተምሃሮ ካብ ትምህርቲ ወፃውን ምክታል ስለ ዘድልዮም ኣብ መንጎ ወለድን ተምሃሮን ዘሎ ዝምድናን ምትሕብባርን ክብክብል ኣተሓሳሲቦም ኣብ ኑዞባ ከረን 9 ኮማዊ መዋእለ ህፃናት 31 ናይ መባእታ 12 ማእከላይን ካልኣይን ደረጃ ኣብያተ ትምህርቲ ክህልዋ እንከለዋ ኣስታት 4900 ደቂ ኣንስትዮ ንዝርከቦም 28827 ተምሃሮ ግቡእ ኣገልግሎት ይህባ ከም ዘለዋ ዝረኸብናይ ሓበሬታ የመልክት